ብሰራዊት ትግራይ ዝበጽሑ ዘሎ ኩለ መዳያዊ ኪሳራ ምሽካም ዝኣበዮ ጉጅለ ፋሽት ኣብዪ ኣሕመድ ፖለቲካውን ወታደራውን ስልጠና ዘይረኸቡ ዜጋታት ብምግዳድን ብምድንጋርን ናብ ኩናት ይጠውሶም ምህላው ምሩኻት ወታደራት ገሊፆም ምንሾች እንደዚ በቀበለ ምናምን ኣስገዲዶም ምልሻታት ኣገዲዶም ንኣይና መጺና ኣብኡ ጽቡቕ እዩ ውግእ የለን ሓለዋ ጥራሕ እዩ ዘሎ ቆልዑ ስለ ዝኾንኩም ድማ እዚ ዕድል እዚ ከየምልጠኩም ኣብዚ ኩናት ተሳትፍ ትኹኑ ተባሂልና ኢና ኣቲና ተሳታፊ ይኹኑ ተብለን ነይገባን ከተማ ለከተማ ከተማ ንከተማ ሰላም ክተኽብሩ ኢኹም ኢሉ እዩ ናይ ወረዳ ሓላፊ ኣምፂኢና ያው ሲስተም ኣለ ለምሳሌ ከእትውና ከለዉ ስልተ ኣለዎም ትምህርቲ ኢኹም ይብሉና ንኣብነት ንሕና ጥዕናን ሓይሊ ባሕርን ኢሎም እዮም እትዮምና ንኻሊእ ድማ ክትምሃሩ ኢኹም ካሊእ ነገር የለን እናበሉ እዮም እናፈራርሑ ዘእትውና ነገር የለም ያሉ እያሸበሩ ያስገቡ ስዕረቱ ምቕባል ዝኣበየ ጉጅለ ፋሽት ኣብዪ ኣሕመድ ነቶም ገፊፉን ኣገዲዱን ዘምፅኦም ወታደራት ብድሕሪት ኮይኑ ዝወቅዕ ናይ ባዕሉ ሓይሊ ከመ ዝመደበ ድማ እቶም ምሩኻት ተዛሪቦም መሸሸ መፈለግ ኩሉም ይፈልጋሉ እንዳትፈልግ መጀመርያ እንትን ኢሉ ብኻድም ኩሉ ይደሊ እዩ መጀመርያ ክምድቡና ከለዉ ከይተሃድሙ ይብሉና ቦታ ንምምሕያሽ እኳ እንተተንቀሳቂስካ ኣብኡ እዮም ዝርሽኑና ብትል እዛ ጓደኛ ይገለ በጣም ከባር መሸሸ ተሸሸ ተረሸና ኣለን ክትሃድም ኣይትኽእልን ክትሃድም እንተይልካ ትርሸን ኢኻ ንቕድሚት እቶ ናበይ ደኻ ክትምለስ ክንርሸነካ ኢና እዮም ዝብሉና እቶም ምሩኻት ወሲኾም ፋሽሽቲ ኣብዪ ኣሕመድ ኣበ ልዕሊ ህዝቢ ትግራይ ዝኣወጆ ኩናት ተመሊሱ ናይ ባዕሉ ሰራዊት ከመ ቀሎ ይረግፉ ከመ ዘሎውን ዝበጽሖ ዘሎ ሰብኣውን ንዋታውን ኪሳራ ድማ ማእለያ ከም ዘይብሉን ገሊፆም እንደ ቆሎ ይረገፉ ከም ቆሎ እዮም ረጊፎም ንሕና ጥራሒና ተሪፍና ካልእ ዝተረፈ ወታደር ክህሉ ኢለ ኣይሓስብን ሓደሽቲ ናይ ኩናት መሳርሒ ድማ ኩሉ ተማሪኸ እዩ ድሽቃ ብሬንን ስናይፐርን ኩሉ ተማሪኸ እዩ እቲ ዝበፅሐ ክሳራ እነዚ ይመስል ትሚመጠም ክላሽ ያው ኪሳራ ያው ብዙዎች ተጎድተዋል የተቃረ ብዙሓት ሞይቶምና እዮም ዝተረፍና ድማ ኢድና ሂብና ድሓን ኣለና ኣብኡ ዝነበረ ኩሉ ግና ዝሞተ ሞይቱ ዝተረፍና ድማ ኢድና ሂብና ኢና ኣብዚ ግዜ ተማሪኾም ዘለዉ ሰራዊት ፋሽት ኣብዪ ኣሕመድ ብትብዓት ብጀግንነት ሰብኣውነትን ህዝባውነትን ሰራዊት ትግራይ ከመ ዝተደነቁ ብምግላጽ ካልኦት መናእሰይ ኢትዮጵያ ብሓሶት ፕሮፓጋንዳ ኣብዪ ኣሕመድ ተታሊሎም ካኣትዉ ከም ዘይብሎምን ተኣትዮም ድማ ንሰራዊት ትግራይ ኢዶን ክህቡ ከመ ዘለዎምን ምዒዶም ኣብዚ ረመ ዝኾነ ኩናት ኣትዩ ካበ ዝመውት ለሚኑ ተዝበልዕ ይሐይሽ እየ ዝብል ኣራምባና ቆቦ ዝነብሩናን ዝረኸብናዮን በበይን እዩ ኢድኩም ካብ እትህቡ ባዕልኹም ተሓንዲእኩም ተትመቱ ይሐሸኩም ብጣዕሚ ጨካናት እዮም ኣሽንኳይ ንዶ ንዓኻትኩም ንናይ ባዕሎም ሰራዊት እኳ ምሕረት የብሎምን እዮም ዝብሉና ዝውረን ብተግባር ዘሎን ሓደ ኣይኮነን ሰራዊት ትግራይ በዚ ዓቕሙን ተቐፂሉ ኣይኮነን ኣዲስ ኣበባ ኣብ ካልእ እውን ክበፅሕ ይኽእል እዩ ቀጠለ ኣይደለም ኣዲስ ኣበባ ሌላም ቦታ ልገቡ ትችላላቸው እነሱ ማርከዋል በርግጥ እጅ ሚሳጠኑም ከክፈ ይዘዋል ሰራዊት ትግራይ ማሪኾምና እዮም ኢድ ዝሃብና ድማ ኣይቀተሉናን ንዝተዋግኦም ጸላእ ድማ ደምሲሶሞ እዮም ንዓና ድማ ኣምፂኦም ይሕብሕቡና እዮም ዘለዉ ድሓኒና ኣይተጎዳእናን ከመስግኖም ድማ ይደሊ